እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ስዑድ ዓረብ 500 ኩንታል ተምሪ ብረድኤት ናብ ኤርትራ ከም ዝለኣኸት ኣፍሊጣ። ትካል ሰብኣዊ ሓገዝ ንጉስ ሳልማን ብረቡዕ 31 ግንቦት ኣብ ዘውፅኦ ሓበሬታ፣ እቲ ናብ ኤርትራ ዝተላእከ ናይ ረድኤት ተምሪ ብመንገዲ እቲ ኣብ ኣስመራ ዝርከብ ኤምባሲ ስዑድ ዓረብ ኣቢሉ ከም ዝተረከበ ጠቒሱ። ኣምባሳደር ንግስነት ስዑድ ዓረብ ኣብ ኤርትራ ሳቒር ቢን ሱሌይማን ኣል ቁሬሺ ነቲ ረድኤት ኣብ ኣስመራ ንወከልቲ መንግስቲ ኤርትራ ከም ዘረከቦ እቲ ሓበሬታ ብተወሳኺ ጠቒሱ። ስዑድ ዓረብ ናብ ቱርክሜኒስታን እውን 250 ኩንታል ተምሪ ብረድኤት ከም ዝለኣኸት ገሊጻ። ትካል ሰብኣዊ ሓገዝ ንጉስ ሳልማን ኣቐዲሙ ናብ ኤርትራ ተመሳሳሊ ረድኤታት ክልእኽ ምጽንሑ ይፍለጥ። ኣብ ካናዳ ንሓንቲ ኤርትራዊት ኣደ ኣብ ከባቢ መውዓሊ ህጻናት ሓኒቑ ብምቕታል ን9 ዓመታት ክእሰር ተበይንዎ ዝነበረ እሱር 5 ዓመታት ካብ ማእሰርቱ ክቕነሰሉ ተወሲኑ። ናይ ይግባይ ጥርዓን ዝሰምዐ ቤት ፍርዲ ኣልበርታ ብሰሉስ 30 ግንቦት ኣብ ዝሃቦ ውሳኔ፣ እቲ ሮኪ ሪያን ራቢት ዝተባህለ እሱር ኣብ ልዕሊ እታ ኤርትራዊት ኣደ ቅድሚ 2 ዓመታት ዝፈጸሞ ቅትለት ንስነ ኣእምራዊ ኩነታቱ ኣብ ግምት ዘየተወ ፍርዲ እዩ ተዋሂብዎ ብምባል እዩ ነቲ ብካልእ ዳኛ ዝተዋህበ ውሳኔ ቀልቢስዎ። ካናዳዊ ሮኪ ሪያን ራቢት ነታ ኣደ ክልተ ቆልዑ ዝኾነት ኤርትራዊት ስደተኛ ኣብ ኣፍ ደገ ስቲቭ ጆንስ ዝተባህለ መውዓሊ ህጻናት እዩ ሓኒቑ ቀቲልዋ። ንሱ ነታ ኤርትራዊት ኣደ ዝቐተለሉ ምኽንያት ደሃያ ንዝጠፍአት ህጻን ጓሉ ዝቐተለት ወይ ዝጨወየት ስለ ዝመሰሎ እዩ ክብል ኤድመንተን ጆርናል ዝተባህለ መርበብ ዜና እታ ሃገር ኣመልኪቱ። 6ን 8ን ዓመት ዝዕድሚኦም ደቃ ነታ ኤርትራዊት ኣዲኦም ብጭካነ ክትቅተል እንከላ ብመስኮት ናይቲ መውዓሊ ህጻናት እናነብዑ ይዕዘብዋ ከም ዝነበሩ እቲ መርበብ ዜና ገሊጹ። እቲ ነቲ ገበን ዝፈጸመ ካናዳዊ ኣብ ኣባላት ስድራ ቤቱ ናይ ርእሰ ቅትለትን ጭንቀትን ድሕረ ባይታ ከም ዝጸንሖ፣ ብስድራ ቤታዊ በደል ስለ ዝዓበየ፣ ግዳይ ስነ ኣእምራዊ በሰላ ስለ ዝኾነን ብዝብል ምኽንያታት ቤት ፍርዲ ንማእሰርቱ ካብ 9 ናብ 4 ዓመታት ክጎድል ከም ዝወሰነ ኤድመንተን ጆርናል ብተወሳኺ ኣገንዚቡ። ሰራዊት ሱዳን ካብቲ ምስ ፈጣን ሓይልታት ኣብ ከተማ ጅዳ ከካይዶ ዝጸንሐ ዘተ ከም ዝሰሓበ ኣፍሊጡ። እቲ ብመንጎኝነት ኣሜሪካን ስዑድ ዓረብን ኣብ መንጎ ክልቲኦም ወተሃደራውያን ሓይልታት ሱዳን ክካየድ ዝጸንሐ ዘተ፣ ህጹጽ ሰብኣዊ ሓገዝ ንምብጻሕ፣ ውሑስ መገድታት ንምኽፋት፣ ምቁራጽ ተኹሲ ንምትግባር ዝዓለመ እዩ። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት ሱዳን ካብቲ ዘተ ሃንደበት ከም ዝሰሓበ ዝግለጽ ዘሎ፣ ኣቐዲሙ ን7 መዓልታት ዝጸንሐ ውዕል ምቁራጽ ተኹሲ ብሰኑይ 29 ግንቦት ምስ ኣብቅዐ፣ ንተወሳኺ 5 መዓልታት ክናዋሕ ከም ዝተሰማምዑ ካብ ዝተገልጸሉ ሓደ መዓልቲ ጥራይ ጸኒሑ እዩ። ኣፈኛ ሰራዊት ሱዳን ነቢል ዓብደላ ብረቡዕ 31 ግንቦት ኣብ ዝሃቦ ሓበሬታ፣ ብጀነራል ሓምዳን ዳግሎ ዝምራሕ ፈጣን ሓይልታት ንዝተበጽሐ ውዕላት ምቁራጽ ተኹሲ ብተደጋጋሚ ብምጥሓስ፣ ሆስፒታላት ዝርከቦ ሲቪላውያን ትካላት ዒላማ ስለ ዝገበሩ፣ ካብቲ ዘተ ክስሕቡ ከም ዝተገደዱ ኣረዲኡ። ፈጣን ሓይልታት ብወገኑ ብዝሃቦ መግለጺ፣ ሰራዊት ሱዳን ካብቲ ኣብ ጅዳ ዝካየድ ዝነበረ ዝርርባት ምስሓቡ፣ ነቶም ሓይልታት ንምውንጃል ምዃኑ ብምጥቃስ፣ ንውዕል ምቁራጽ ተኹሲ ብምጥሓስ ናይ ነፈርትን ከቢድ ብረትን መጥቃዕትታት ንምቕጻል እዩ ክብል ወቒሱ። ኣብ 6 ግንቦት ዝጀመረ ዘተ ክልተ ተጻረርቲ ሓይልታት ሱዳን ድሕነት ህዝቢ ንምሕላውን ህጹጽ ረድኤት ብዘይ ዕንቅፋት ንምብጻሕን ዝዓለመ ሰለስተ ውዕላት ምቁራጽ ተኹሲ እኳ እንተተተግበረ፣ ብተደጋጋሚ ክጠሓስ እዩ ጸኒሑ። ምውጻእ ሰራዊት ሱዳን ካብቲ ዘተ ነቲ ውልዕ ቅህም ክብል ዝቐነየ ግጭት ነዳዲ ከይውስኸሉን እታ ሃገር ናብ ካልእ ዝኸፍአ ግጭት ከይትኣቱን ስግኣት ፈጢሩሉ ኣሎ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።